ከምቲ ክርስቶስ ንማሕበሩ ዘፍቀራ ኣቱም ሰብኡት ነንስትኹም ኣፍቅሩ። ክርስቶስ በቓሉ ገይሩ ብምሕጻብ ማይ ምስ ኣጽረያ ምእንቲ ክቐድሳ ርስሓት ወይ ዕጣር ወይ ገነት ዝመስል ዘይብላ ብዘይ መንቅብ ቅድስትን ክብርትን ማሕበር ገይሩ ንዕኡ ምእንቲ ከቑማ ኢሉ ርእሱ በጃሃበ። እንታይ ክገብራ ኢሉ? ብዘይ መንቅብ ንዕኡ ከቑማ ኢሉ። ነዛ መርዓት እዚኣ ሒዝዋ ናበይ ዝኸይድ ኣብ ወንጌል ዮሃንስ 17 ፍቕዲ 6 ታንኪዩ ወንጌል ዮሃንስ 17 ኣብ 7 ፓርትና ዘለና ወንጌል ዮሃንስ 17 ፍቕዲ 6 ደጊም ናይ ንምለሶና ፅባሕ። ስለዚ ፅቡቅ ጌርኩም ፀሓፍዎ ፍቕዲ 6 ነዞም ካብዛ ዓለም እዚኣ ዝሃብካኒ ሰባት ስምካ ገለፅ ኩሎም ናትካ ነበሩ ንኣይ ሃብካኒ ቃልካ እውን ሓለው ዝሃብካኒ ዘበለ ኩሉ ካባኻ ምዃኑ ሕጂ ፈለጡ። እቲ ዝሃብካኒ ቓል ሃብክዎም ንሳቶም ተቐበልዎ ኣነ ካባኻ ከም ዝወፃኣኩ ብሓንቲ ከዓ ብሓቂ ፈለጡ ንስኻ ከም ዝለኣኽካኒ እውን ኣመኑ። ኣነ ምእንቶኦም ልምን ኣለኹ ናትካዮም እሞ ሕዘዋ ዛቓል ናይ መን ናይ ኣቦ ኢና ናትካዮም ሞ ምእንቲዞም ዝሃብካኒ እምበር ምእንቲ ዓለምሲ ኣይልምኒ ኣስተውዕሉ ናይ ኣቦ ኢና ንሕና ንመን ሕድሪ ሂብና ነይሩ ንክርስቶስ ሕድሪ ሂብና። ደጊምሲ ኣነ ብ ዓለም ኣይነብር ኒየ ንሳቶም ግን ኣብ ዓለም ኣለው ኣነ ናባኻ መፅእ ኣለኹ ቅዱስ ኣቦይ ነዞም ዝሃብካኒ ከማና ሓደ ምእንቲ ክኾኑ ብስምካ ሓልዎም ዋንደይ ከም ንኸውን ይፈልጥ ነይሩ እዩ። ስለዚ ናትካዮም ሂብካኒ ብሕድሪ ብለሎ ከረክብ ይፅባሕ ማለት ክንርከብ ኢና እታ ሻውዒቲ ኣብ ሻውዒቲ እየ ፅቡቅ ገይረ ፀቒጠ ድዛረብ ዘለኹ ምስ ፍርዲ ስለ ዳሓር ትተሓሓዝ ማለት እዩ ኩሉና ኣብ 6:37 ወንጌል ዮሃንስ ኣብኣ ወንጌል ዮሃንስ ታንኪዩ ኣቦ ዝህበኒ ዘበለ ናባይ ክመፅ እዩ ነቲ ናባይ ዝመፀ ከቶ ንወፃኢ ድርብዮን እየ። ኣቦ ዝህበኒ ዘበለ ናባይ ክመፅ እዩ ኣነ ናብ ጎይታ መፅእ ንስኺ ናብ ጎይታ መፅኺ ንስኻ ናብ ጎይታ መፅኻ ንሕና ናብ ጎይታ መፂና መን እዩ ገይርዎ ኣቦ ንመን ሂብና ብሕድሪ መልክዕ ንወዲ ወዲ ከረክበና ክኸይድ ናይ ግድን እዩ። ፀሓፉ እስኪ ብሕድሪ እየ ተረኪበ ደለኹ በሉ ብሕድሪ እየ ተረኪበ ደለኹ ፀሓፍዋ ብሕድሪ እየ ተረኪበ ዘለኹ 6:44 ወንጌል ዮሃንስ ወንጌል ዮሃንስ 6:44 ትዝለኣኽካኒ ኣቦይ እቲ ትዝለኣኸኒ ኣቦይ ሰሓቦ እተዘይኮይኑ ናባይ ክመፅእ ዝኽእል ዋላ ሓደ የልዎን ሕጂ ከዓ ርእይዋ ትዝለኣኸኒ ኣቦ ሰሓቦ እተዘይኮይኑ ናባይ ክመፅእ ኣነ ድማ በታ ድሕሪት መዓልቲ ከተሰኦየ ኣለሉያ እንታይ ይብላ ኣሎ እቲ ዝለኣኸኒ ቦይ ሰሓቦ እተዘይኮይኑ ኣቦ ዩ ናባይ ድምፃኩም ብላ ኣሎ ናባይ መፅእ የልዎን ኣነ ድማ በታ ዳሕሪት መዓልቲ ዳሕሪት መዓልቲ እወ ከተሰኦየ ክርስቶስ መፂኡ እታ ክገብር እዩ ከተሰኦየ መለኸት ምስ ነፍሐ ኣብዛ ኣየር ኮይኑ ክንትስ ኢና ናብ መን ክቅርበና ናብ ኣቦ ሒዝና ክኸይድ እዩ ናብ ኣቦ እዚ እንታይ ክኾነኩም እዩ ብጣዕሚ ሓገዝ ክኾነኩም ይኽእል ላዓንቲ ወይ እፅሕፎ ስለ ዝነበረ ንዓኹ ማለት እዮም ተምሃሮ ብዙሕ ፅባሕ መምሃራን ክትኮኑ ፅባሕ ከተገልግሉ ስለ ዝኾንኩም እዚታት ክትፅሕፍዎ ኣገዳስነቱ ኣዝዩ ዕዙዝ ኮይነ ረኪበ ማለት እዩ እግዚኣብሔር ዝተመስገነ ይኹን። ቀዳማይ ሰሎንቄ 3:13 ቀዳማይ ሰሎንቄ 3:13 በታ ምፅኣት ጎይታና ምስ ኩሎም ቅዱሳኑ ምስ መን ክመፅእ ምስ ኩሎም ቅዱሳኑ ኣብ ቅድሚ ኣምላኽን ኣቦን ብዘይ ኣበር ብቅድስና ከም ትርከቡ ልብኹም ምእንቲ ከፅንዕ ከምቲ ንሕና ንኣኻትኩም እነፍቅረኩም ዘለና እግዚኣብሔር ናሓድሕድኩም ምስ ክልሶ ፍቅሪ ይሃብኩም። ስለዚ ታሻውዒት እዚኣ ትውዳእ ከይዱ ናብ ኣቦታ ይገብረና ኢልናዮ የረክበና ናብ ኣቦ የረክበና ኣቦ ይርከበና መላእኽቲ ይርኡና ናቱ መላእኽቲ ኢልና ኣለና ሓደ እቶም ምሳና ዘለዉ መላእኽቲ ጥራዮ ሓለውትና ጥራዮም ንርኢና ኣላፍ ግዜ ኣላፍ ኣሻሕ ግዜ ኣሻሕ እጃሞም ኣይኮነን ግድኦም እውን ኣይኮነን ካልኣይ ከዓ ማለት እዩ ካልኣይ ከዓ ቴሎጂያን ኣይዲሎጂታ ይብሉ ኣይ እሱ ዶይኮነ ከዓ ብሉ እንታይ ደኣ ብከምዚ ዓይነት ስጋ ወይ ድማ ብተለወጠ ስጋ ሪኦምና ኣይፈልጡን እዮም ክርዩና ይናፍቕ እዮም ንሶም ከማን መፅሓፍ ቅዱስ ባይ ዘወይ እቶም እንስሳታት ዓለም ከይተረፈ በዓል ማንቲለ በዓል ደርሆ በዓል ኣንጭዋ ኪድኪድኪድ ኩሎም በዓል ዝሆን በዓል ዝብኢ በዓል ኩሎም ከይተረፈ ናትና ምግላፅ እዮም ፀባበ እዩ ሮሜ 8:18-20 ፍጥረት ኩሉ ምግላፅ ደቂ ኣምላኽ ፀባበ ኣሎ ንሕና ከዓ መድሓን ስጋና እንዳፀበና ነስቆርቁር ኣለና ኢሉ እዚ ካልእ ስጋና ተለዊጡ
ካልኦት ሰባት ንከውን ስዋላቶም እንስሳ ዓለም ይፅበዩ እዮም። እዚ እቲ ቀዳማይ ጴጥሮስ 1:23 ኣብ ቅድሚ ኣቦም ስረኸበና ክንቀላዕ ኢና ድበልኩ ወሲኡ 1:23 ቀዳማይ ጴጥሮስ ሶሪ እሺ ቀዳማይ ጴጥሮስ 2 ኣይ ቲንክ ሶ ክሪኤል ቀዳማይ ጴጥሮስ 1:12 ዋው ንኣኻትኩም እምበር ንርእሶም ከምዘየገልገሉ ተገልጸሎም መን እዮም እዚኦም? ኣብ ብሉይ ኪዳን ዝነበሩ ነቢያት ከበድቲ ከበድቲ ትንቢት ተነበዩ ዝተባሃሎም ሲ ብዛዕባ መን እዩ ንሰብሎ ብዛዕባ ዲና ብሂወት ከለና ክንሪኦ ዲና ኢሎሞ ኣይትርእይዎን ኢኹም ካልእ ወለዶ እዩ ክሪኦ ኢልዎ ብዛዕባ ክርስቶስን ብዛዕባናን ማለት እዩ ብዛዕባና እቶም ነቢያት ክርእዩና ብጣዕሚ እዮም ድህንጠዩ ነሮም ከይረኣዩና ከይዶም መላእኽቲ ክርእዩና ብጣዕሚ እዮም ድህንጠዩ ሕጂ ክርእዩና እዮም ማለት እዩ ምስቶም ነቢያት ናይ ብሉይ ኪዳን ኣመንቲ መዓስና ንራኸብ ክንርአኢና ንኣኻትኩም እምበር ንርእሶም ስለዘየገልገሉ ተገልጸሎም እቶም ናይ ብሉይ ኪዳን ነቢያት እዚ እውን በቶም ካብ ሰማይ ተላእከ መንፈስ ቅዱስ ገይሮም ወንጌል ሰበኸልኩም ሕጂ ተነግረልኩም መላእኽቲ ናብኡ ክጥምቱ ይብህጉ እዮም መላእኽቲ ናብኡ ክጥምቱ ይብህጉ እዮም ይደልዩ እዮም ይህንጠዩ እዮም ክሪኢኹም ናብናትኩም ምድሓን ስጋኹም ተለዊጡ መንፈስኩም ተቐዲሱ ስለ ዘሎ ስጋኹም ተለዊጡ ክትከዱ ክሪኢኹም ይብህጉ እዮም ኣብዚ ኮ ክንደይ መላእኽ ድበሃግ ሰብ ይደሎ ሰብኣይ ኣይፈተወኒን ኢልኪ ወዲ ፍቀረኒ ኢልኪ ካብ ትዕገርግሪ ወይሳኻ ኣያፍቀረትኒን ካልእ ርኣ ቃይሐልኪ ካብ ትዕገርግር ሰማይ ባዕሉ መጎስ ረኺብካ እግዚኣብሔር መላእኽቲ ክረአዩ ካብ እጃኻ ህንጠዩ ኣለዉ ኢንጆይ ዘ ወርድ ኦፍ ጋድ ኢንጆይ ዘ ወርድ ኦፍ ጋድ ቃል ኣምላኽ ዝበርሃሉ ሰብ ኢንጆይ ዝገብሮ ላይፍ ሻሙነይቲ ኣብኡ እንታይ ክኸውን እዩ ምናቱ ሉቃስ 15:7 ብሓንቲ ድሕን ነፍሲ ሻሙናይ እንታይ ኢልና ኣለና ኣብኣ ቨሪ ስረስ ነቦ ክንረኽቦ ኢልና ኣለና ናብ ሰማይ ንኸይድ ነቦ ንረኽቦ ፍርዲ ኢልና ነርና መስተኒ ኣብዛ ፍርዲ ምስ ዳንኤል 9:24 ከይትጋገዩ ኣብ ዳንኤል 9:24 ደላ ፍርዲ ንዓና ኣይኮነትን ኣብ ኣሕዋውስዋ እዮም እታ ፍርዲ እቲኣ ኣብተን 7 ዓመት ዝድሕኑ ኣይሁድ ንዕኦም ዝግባእ ፍርዲ እዩ ተዛሪቡ መንቀብ ደይርከቦም ሓሶት ክፍኣ ዘይርከቦም ክፍረድኦም ሰናይ ዝብሎም እሱም ንዓና ኣይኮነትን ንሕና እቶም ቀዳማይ ትንሳኤ ንረክብ ኢና በታ ቀዳመይ ትንሳኤ ዝትንስኡ ከዓ ብፁኣን እዮም ተባሃለ ከዓ ንዓና እዩ በቶም ቀዳመይ ትንሳኤ ምናቱ ዳሕራይ ትንሳኤ ኣሎ ኣብ መከራ ግዜ 7 ዓመት ትውለድ ቤተ ክርስትያን ወይ ዳግም ድውለዶ ኣመንቲ ናቶም ትንሳኤ ኣሎ ተቐዳመይ ትንሳኤ ተባሂላ ዘላ እዛ ናይ ሕጂ እያ እዛ ሕጂ ንፅበያ ዘለና ናትና ማለት እዩ ኣብኣት ስዮም ዕውታት ተባሂሎም መበል ክንደይ በፂሕና ኣምልኾ ንቐፅል ፍርዲ ኢልናዮ ኣምልኾ ይቐፅል ዓስረይቲ ተንኪዩ ጥቢ ጌርኩም ኣቐሚጥኩም ኣለኹም እስኪ ወርሽብ ኢልኩም ፀሓፉ እዚ ኣምልኾ ንቕፅል ምስ በልና ሲ ክሰብኻ ይረኣየካኒ ወርሽብ ኢድ ይረኣየካ ምክንያቱ ራይ ዮሃንስ ቀዳማይ ካልኣይ ሳልሳይ ምዕራፍ ተን 7 ማሕበራት እዮን ተዘሪበን ዘለዋ ቅዱሳን ቬሪ ሲረስ ኣዝተውዕሉ እሺ ስለዚ ራይ ዮሃንስ ቀዳማይ ምዕራፍ ካልኣይ ምዕራፍ ሳልሳይ ምዕራፍ ብዛዕባ ቤተክርስትያን ምስዛረበ 4:1 ሞ ረእይዋ ራይ ዮሃንስ 4:1 ረእይዋ እንታይ ኢልና ነርና ኣብኣ መን ነገረና ሓደ ሰብ ኣብ ራይ ዮሃንስ 4:1 ንዓደይብ ተባሂሉ ድሕሪ እዚ እንሆ ኣብ ሰማይ ክፉት ደገ ርኢኹ እቲ ምሳይ ዝዛረብ ሰማዕክዎ ከዓ ከም መለኸት ዝኾነ ቀዳማይ ድምፂ ድሕሪ ሕጂ ዝኸውን ነገር ከርእካ ነይጀው ደይበለኒ ሽዑብ መንፈስ ኮንኩ እንሆ ድማ ኣብ ሰማይ ዝፋን ተነቢሩ ኣብቲ ዝፋን ሓደ ተቐሚጡ ነበረ ተቐሚጥዎ ዝነበረ ከዓ ትርኢቱ እምኒያስጴስ ሰርዴስ ይመስል ንዝፋን ሰመረድ ዝመስል ቀስተ ደመና ከይብዎ ነበረ ኣብ ዙርያ እቲ ዝፋን 24 ዝፋናት ኣብቲ ዝፋናት ፃዕዳ ክዳውን ተኸድኑ ሕዝዋ ኣብ ርእሶም ኣክሊ ወርቂ ተገበሩ 24 ሽማግለታት ተቐሚጦም ነበሩ ስለዚ ቀዳማይ ካልኣይ ሳልሳይ ቤተክርስትያን ምስ ነገሮ ንገረን ኣጠቀቀን ስበሎ ድሕሪኡ ቀጥታ ዝረኣዮ እንታይ እዩ 24 ሽማግለ ናይ ኣመንቲ ምሳሌ እዩ ተነጢቆም ከይዶም ርእዎም ብራእይ ሲምቦሊክ እዚ እንታይ ኮይኑ ሽዑ ዓስረይቲ መሲልኩም እዚ ኩሉ ምስ ሓለፈ ናይ ኣምልኮ ግዜ ይቐፅል ወርሽፕ ይቐፅል ተኸሊፍና ካብ ወርሽፕ ክንመፅእና ናብ ምድሪ ክንዋጋ ኢና ግን ወርሽፕ ኣሎ ራይ ዮሃንስ 4 ምዕራፍ ፍቕዲ 10 ረእይዎ ሽዑ ብቐዳመይ ተንክፍያ ነይረ ራይ 4 ፍቕዲ 10 እቶም 24 ሽማግለታት እዚኦም ኣመንቲኦም ኢልና ነርና ኢና ኣብ ቅድሚ እቲ ኣብ ዝፋን ተቐሚጡ ዘሎ ፍግም ኢሎም ወ ጎይታናን ኣምላኽናን ረእይዎ
نبزلون سخا فتير كايو سلفقات كاون كوينو تفتيروني مو نسخا كبرن سبحات سلطان النموسات بقو إخان نبلو نتن زلال مالم هياو كوينو زنبرنا سقدو أخليلاتهم أبكر متزفان يدر بيلو زن حمو الشخلي تمهرنا ينيرنا أخليل دلو ملاخ يلن أخليل دلو علماو يلن أخليل دلو أمن تترايم يدر بيوانو بورو بك كوها بكم يخاف تحمو الشخلي الكدر بيوخ الجمري نعخا خبري نعخا عبيت نعخا سجدت نعخا مئزاز اندابلو يجب بقى كايو اندابلو تا عسريتي نايم لخو جزي آمالتي أو أبرأي وانس حموش تعسات ربعة اسوم رأيوهم أبرأي حموش تعسات ربعة رأيوهم توم أربعة انساخا آمين بلو بسوالي توم شما قلّة تاتفق جميلهم سقدو من يمزون شما قلّة إسان أربعة شما قلّة ناي آمن سيمبوليك سبلنا يوم فق جميلهم سقدو دحري يدولو very simple أب شواء عمراف كابتاش كابتشعات رأيوه رأيوهاني شواء عاتا كابتشعاته دحري دماري أخنوه كاب كلهم أهزاب عاليتن هزبتاتن كاب بزلو قانق أن تأكو وحاد قصرهم زي كيل بزو حسابات سعادة خدان تقدنهم جانا فرسية أب أدوام حزوم أب قرن دزفان أب قرن بتغنشل دوي لهم رأيوه زي أم رأيوه حجي كتفلالي ويلي إزي أم نحنا يكوننا كدق معي إزي أم نحنا يكوننا أبتنا شو عطا عمت مكرا زي نحني أمزي رأي واتقال مدحان نايتا أزفان تقوم يزول لأملاق نايتا قنشل نبول عوي لهم رأيخو توم ملاق تقول لا توم كأ كابتون شو ما قل لحدي فقد عسر تغل تدما زوم تعاد خدان تخد نستاوت يوم كابي كمتسو إلو ملا سلي إلو ملا سلي عسر تربعة رأيو أنو نقويتاي نسخات فلت والكون السخة أزي آتوم كابتو برتوع تسأيبا زمتي يوم نخداون توم بدم تغنشل حتي يوم أتعدوه كابي كابتو برتوع تسأيبا زيوم تا نيمة كرابة خريستيان إلنا يدلنا زي مالتي حجيكين زي كابتو برتوع ناي مكة شوعات عمس لزي ما تسأنايو زي أترفنا ناب سماي ندلنا حجي أب سماي سلزلنا أب سماي زي فتس أمتراي كن رئينا حريقونا مدرخن متسينا أب شوعات عمتن أب شعمت نقسنان انتاي فتس أم كن رئينا مالتي زي أبير سمسكن يخون أب سماي أم لخو إلنا قتلنا نيرنا دحرو ملوخو تايك خوونيو أم لخو مسملخنا مسرعنا يو نابيك خوونيو نابتي تدالولنا غزا كنكيدنا نابتي تدالولنا غزا كنكيد او ماي لورد اتم سبات زي زرب نا اغزابير بيتا سب زي نغر ما دول بلسا نا ياتا ياتا شوين انتي للمسيلكم زيت عسل معلتي مدحاني زرخب كلا كسانت صعب لبي ما قلت السئني نغنقر فقرو نايب حتى يسوس قبل بي حادرو زيت عسل معلتي مدحاني زريخ بكلا كسانت صعب لبي ما قلت السئني نغنقر فقرو نايب حتى يسوس قبل بي حادرو زيت عسل معلتي مدحاني زرخب كلا كسانتا بلبي ما قلت سئني نخنقر فقرو نايب حتى يسوس قبل بي حادرو با نابت التدالو ولنا قزا نقول لنا يكون التداليو ننفس وكفنا أبزي very serious حزوه ننتنا قزا قالونا تدالو ولنا نعلم عشنت نزيت رد أم كأ لقجة ويلقجة أزخونة نعنا جن زبر حلنا نجر أيوة وانجلي وانس عسات أربعة تقب حدس قع سلس ترينا دحريو كن ملا لسينا بزع بازي وانجلي وانس عسات أربعة تقب حدة لبهم أشبر بأملاخ أمانو بأيون أمانو أبيتا بوي بزوح ما حدر علو تزيه اللس ببلكهم نيره سفراخ دالو لكم خيد اللهو كيدي سفرا مسد دالو لكم ابتا انزل لهو نسخاتكم او من تخد كونس تمالي سخمتي امو ناباي كوسدكم ايه كنكتل سلازهنا نسانا تنحو باوري حنا شم تداليو زلقا فيديو تات باقو متانك متساكو نزا ايح ساندو و ازا دول طوقو
نصفحه قال صقاف لطفس تدليو كبرون مينستري سكول @gmail.com بمصحف نايمس جبا حبريتا كترغبو وي اب تحت زولو لينك بمتقام تمرت مصحف قدوس كتمسجبو كم اتخلو اند حبرنا كم اون بهواري حنا الشمس تدالو مصحفتن سيديتاتن مركب بذا بسكرين زولو تليفون قطري يرخونا እዚ ናይ ጸጋ አገልግሎት ናብዙሓት መታን ክበጽ እጃምኩም በመርካት ተፋል እዝበረኸት ክትኮኑ እትደልዩ ናይዚ ሚኒስትሪ ፓርትነርሺፕ ወይ ሐቢርኩም አየት መታን ክትኮኑ አብ kebronpartnership@gmail.com ብምጽሓፍ ወይ በዚ አብ ስክሪን ዘሎ ቴሌፎን ለኸቡና ንስኻትኩም ብሩሃት ይሁን አይ This is promise تمالي سي كوس دوكم إيه بي إدي تسرحت مالتي من يوالي زي بالله امبريزا زي بالله بباقوا دي تسرحت إلو تقدامي قرهن تسكلت الشعاتي عيني زي رأيو إذني زي سمعو قبل بسب دي تسرحت قبل بسب دي تحسبت زي زاق زازي تمني ما نيرو فوتو نيرو بتنبيت تمنا إمنة تابوتات أو تحفو اللو ابراوان عصرت حدث قد عصرت اسكن الايه ذا غزازيا تايل قمي توالو اتا غويتا سمكا يخبر انت اي مخن بدينا This is grace دا عصرته نتا املاخ زهانا تيان سرحان مسر زلو وختما يطبس لزنبري الله تندا لوبا ناما ما سياتو ግብርታት ኃይልኻ ግርማ መንግስትኻ ማ ነታ አምላኽ ዘሃናጺያ ዝሰራሐአ መሰረት ዘለዋ ከተማ ይጽበ ስለ ዝነበረይ በእምነት ኣብታ ምድሪ ተስፋ ከም ኣብ ምድሪ ጓና ኮይኑ ተቐመጠ ምስቶም ነዛ ተስፋ እዚኣ መዋርስቱ ይስሐቅን ያዕቆብን ከ ኣብ ድንኳን ነበር ነበረ እንታይ ኣምላኽ ዘሃናጺያ ገዛ ተነግሪዎም ስለ ዝነበረይ ክንረኽቦም ኢና በዓል ሙሴ በዓል ያዕቆብ ከመይ ምስኦም ሕብረትና መጨረሻ ክንርኢና ምሳና ክዋግኡ ከም ዝወርዱ መራሒ ኮይናት ባዕሉቲ ጀነራል ክርስቶስ ምዃኑ ካብ ኣፍ ብዝወፅእ ሓዊ ንስንክል የለ ድመውት የለ ካብ ማእከልና ማለት እዩ ያ ኒክሎር ሽዑኡ ከም በትሪ ክቕየር ኒክሎር ከም ማይ ክመክኽ ከሎ ካብ ኣፉ ክርስቶስ ያ ናብቲ ክመፀኩም አምላክ ዘሃናጺ አቤት ይጽበይ ስለዝነበሪ ቅዱሳን ሕዋቴ አብረክሰት አይተዋፈረን አብክፍአት አይተዋፈረን ግብጽ ገዲፉዋ ትጽቢት ተዳአለኩም ተሐድጎ ነገር አለ እዚ ትምርት እዚ ናምታይ ከምጻኩም ይትፈልጡ ዲኹ ሓጢያት ምልማድ ግደፉ መርዓው መጻ አለ ደገል ድባሃል ቅርፍ አብልኩም ደርቢዎ መርዓው መጻ አለ ማዳት ተሎ ገለ ግበርዮ መርዓው መጻ አለ ክዳን ክቀይር ብጃማ አውጽዮ መርዓው መጻ አለ ብጃማ አውጽዮ ማለት ክዳን ናይ መርዓ ተኸደኒ ሓድሽ ክዳን ተኸደኒ በረቅረቅ ድብል ተኸደኒ መርዓው መጻ አለ ለ ስለዚ ኣብዚ ቦታ እዚ ገሊፅዎ ዘሎ እዚ ናይ ነፍሲ ወከፍና ሓደ ቁርብ ሓቲቶምን ነይሮም ገለገለ ሰባት ንዕኡ ከብርሆ ኣለኒ ድ ሕጂ ዋላ ከመይ እኳ እንተደይፈለጥኩ ግን ዝሓተቱ ንሕቶ ኣሎ ስኻ እንታይ እዩ ከመይ እትገዛውቲ ሕጂ ንኣብነት ኣብ ሓደ ምስክርነት ኣብ ቤተክርስትያና ዘጊሕናዮ ዝነበርና ይዝክሮ እየ ሓንቲ ሰበይቲ ሓደ ናይ እግዚኣብሔር ሰብ ሰማይ ምስ ከደ ድምፂ ሰሚዐ ኢሉ ድምፂ ምስ ሰማዕ ኩኢሉ ቶም መላእኽቲ እኦም ገዛውቲ መፂኡ እብሉ ኢሉ ሪኦኹም ኣተኾንኩም መናድቕ መፂኡ ገዛ መስርሒ ይብሉ ኢሉ እዚ ምስክርነት ሰሚዕኩም ኣትኾኑ ወይታ ኢሉት ናይ እግዚኣብሔር ሰብ ብልቢ ድኻም ድሞተ እዩ ነይሩ ገዛውቲ ራእስኻ ዘይኩም ከዝሰርሐ ኣበይ እዎ ኣነ ሰርሖ ግን ኢልዎ እንታይ ይጠቀም ኢልዎ ሽዑ ተረኣኹስ ኢሉ እንታይ ዳኣ ተልኮስ እዚ ገዛውቲ መፂ ደሎ ኢሉ መስርሒ ገዛ እዚ ምስክርነት ስምዕዎ ጓል 87 ዓመት ዓባይ ሰበይቲ ኩሉ ኣማኒ ገዝኡ ደቂሱ ከሎ ናብቲ ቤተ ክርስትያን ከይዳ እቲ ቤተ ክርስትያን ኣፅርያ ትኸፍ መበሊ ሰብ ከይረኣያ ገዛ እትምለስ ኢልዎ ኣነ ከዓ ርአያ ኢልዎ
እዞም መላእኽቲ ዝዛረቡ ዘለዉ ገዛ መስርሒ ፅጥርኤስ መፂኢሉ ዘለዉ ናታ ኣቑሑት ብመጠን ሳደንቃሳቆሰቶ ፀጋ እዩ ግን መጠን ሳደንቃሳ ሂወት ኣረእዩ ኢልዎ ንዓ ድኸውን ገዛ ተዳሉ ረእዩ ኢልዎ እዚ ምስክርነት እዚ ከመይ እዩ ኢሎም ሓቶምን ነሮም ንዓይ ከም ዘለዉ ኢደ ኣምነሉ ምክንያቱ ሓደ ዓምናይ ኣምላኽ ሰብ ኣብ ዘበና ዶክተር ቾ ዝበሃል ንነዊሕ ዘመን ንህዝቢ ዓለም ንበረኸት ድኾነ ገዛውት ርዮ እዮ ኢሉ ብጣዕሚ ሂጅ እንታይ እዩ ዝልዎ ኢሉ ብፍርሓት ደገልገለ ንባርያ እዩ ስለዚ ኣብ ከምዚ ዓይነት እንታይ እየ ክብል ደልየ እንታይ የርእየና እዚ ንኣብነት ኣብኡ ደንበብክዎ ኣነ እውን ኣብ ፅሑፍ ሓደ ፅሑፍ ደንበብክዎ ጆሴፍ ድበሃል ኣገልጋሊ ምስ ካልኣዩ ቀፃሊ ድበኣስ ኣብቲ ገልግሎት ቀፃሊ ይበኣስ ስለዚ ምስ ከደ ሓደ ናይ እግዚኣብሔር ሰብ ገዛውቲ ተሃኒ ፀኒሕ ፈሪሱ ርእዮ ኢሉ እንታይ ዳኣ ተልኮስ የገልግሉን ኣለዉ ኢልዎ ብመጠን ኣብ ምድሪ ድሕዞኒ ከም ፍቓድ ርእሶም ድበኣሱን ዝናዋፅን ዘለዉ ሲ ገዛውቶም ፈርሳሉ ኢሉ እዚ እታት ምስክርነት ዘሎ ሕጂ ኣነ ናብ ምስክርነት ከምፃኩም ኣይደለን እዚ ቃል ዝእመኑ ብምንታይ ግን ቁሩብ ሳምቲድ ሳምሃው ገለ ፖርሽን ካኣምነሉ ዝገበረኒ ምንታይ እትልኩም እቲ ኣናዳድቃ ወይ ድማ እቲ ናይ ሂወትና ወይ ድማ እቲ ኣኽሊል መጠን ኣብዚ ምድሪ ዝንቀሳቅሶ ወይ ድማ ብመጠን ንኣምላኽ ተዋሃብናዮ ምውሃብ ዩኖው ስለዝኸውን እዩ ኣዝና ክንጥንቀቅ ከም ዝግባኣና ክምህር ከለኩ መፅለይ ዝምስክርነት እዚ ቅዱሳን ናታ ገዛቲኣ ኢልዋ ኣሎ እግዚኣብሔር ሰርሐ ኢልዋ ኣሎ ኣብቲ ቀፂልና ንሪኦ ዕብራውያን 13:14 ዕብራውያን እዚ ምስክርነት እዚ ዶም ፎኳስ ኣይትግበሩ ኣብ ምስክርነት ክትፀቕጦ ኣነ የደልኒ ኣብቲ ቓል ክትፀቕጦ እየ ዝደሊ ንእግሪ መገዲ ፈ ኣቢለልኩም ማለት እዩ ዕብራውያን 13:14 እንታይ ይብል ነታት ትመፅእ ንደሊ ኣለና እምበር ኣብዚ ትነብር ከተማ የብልናን እሞ ሕጂ ፀርፊ ተሰኪምና ናብ ወፃኢ ሰፈር ናብኡ ንውፃእ ነነይቲ ነታት ትመፅእ ንደሊ ኣለና እምበር ነታት ትመፅእ ንደሊ ኣለና እምበር ኣብዚ ነባር ገዛ የብልናን ኣብዚ ነባር ቤት የብልናን ሓላፊ ቤት ይኩሉ እትመፅእ ቤትና ግን እናፈቃ ኣለና ኢሉ ስለዚ ኣብ መበል 11 ኢና ኣቐሚጥናያ ዘለና ነናብ ተዳለወልና ገዛ መልእኽቲ ክወስዱና እዮም ነናብ ተዳለወልና ገዛ በብሽምካ ማለት ናይ ፋሚሊ ገዛ የለን የስ ግሩፕ የለን ተዳለወልና ገዛ ኣሎ ዘለኣለም ንነብረሉ ኦማይ ኣደኖ ኣነ ክስታይ ይኸውን ኣለኹ ማለት ከመይ እዩ እንታይ ዓይነት ሂወት ይክህልወና ዝግባእ እዚ ብስራ ዝሰምዕ ከለኻ እዚ ብስራ ዝሰሚዕካስ ኣብ ቂምታ ንበር ኣብ ፀርፊ ንበር ቅዱሳን ሰብ እኮ ንምንታይ እዩ ፀርፍ ንምንታይ እዩ ከምሌቱ ዋዕዋዕ ድብል ንምንታይ እዩ ድባእ ስትልኩም ናይቲ ቓል ምግላፅ ክውሕድ ከለኹም እዩ ዝገብረካ እዚ ብርሃን እዚ በርሂልካስ ትፃረፍ ትበኣስ ከመይ ኢሉ ክኾነልካ ወደይ ከመይ መፃልካ ኣነ እዚ በርሂለይ ንዝበደሉ እኒኦ ምሕረት ድሓት ምሽ ዝበደልክዎም ዝበደሉ ንባዕሉ ምሕረት ክሓቶም ይኽእል እዩ ራእይ 3:12 ታንክ ዩ ነቲ ዝስዕር ኣብታ መቕደስ ኣምላኽ ዓንዲ ክገብረ እየ ኣብኣውን ከቶ ኣይክወፅእን እዩ ስም ኣምላኸይን ስምታ ኸተማ ኣምላኸይን ናይታ ካብ ኣምላኽ ካብ ሰማይ ትወርድ ሓዳስ ኢየሩሳሌም ነቲ ሓዲስ ስመይን ክፅሕፈሉ እየ ሰማያዊት ኢየሩሳሌም እስራኤላዊት ኢየሩሳሌም ደይኮነት ሰማያዊት ኢየሩሳሌም ትንኸዶ ቦታ ዕብራውያን 12:22-24 ኣሎ ናብ መናፍስ ፍጹማንን ጻድቃን ስ በለ ናብ የሱስ ማእከላይ ሓድሽ ኪዳን ስ በለ ናብታ ላዕለይቲ ኢየሩሳሌም ሰማያዊት ኢየሩሳሌም ኣብኡ ብለኩም ኣሎ እንታይ ይብለኩም ኣሎ ነቲ ስዕር ኣብታ መቕደስ ኣምላኸይን ዓንዲ ክገብረ እየ ኣብኣ ኮቶ ኣይክወፅእን ስም ኣምላኸይን ስምታ ኸተማ ኣምላኸይን ናይታ ካብ ኣምላኽ ካብ ሰማይ ትወርድ ሓዳስ ኢየሩሳሌም ነቲ ሓድሽ ስመይን ክፅሕፈሉ እየ ምነው ኣሁን ብሆነ ኢለ ሓፍትና ኦ ብሓቂ ሕጂ ተዝኸውን መን ማሃበ ቅዱሳን ፒሬድ ገዛውትና መላእኽቲ ክርእዩ ናዮም ሽዑ ማለት እዩ ብፈሪሃ እግዚኣብሔር ተመላለሱ ብቅድስና ተመላለሱ
ንኣምላኽ እንዳኽበርኩምዎ ተመላለሱ፣ ንሓጢኣት ፍቕ በልዎ፣ ካብ ኣሕዋትኩም ምኽሳስ ውፁ፣ ኣይትጻረፉ፣ ኣይትበኣሱ። ክስተኻኸል ዘለዎ ኣስተኻኽልዎ፣ ኣስተኻኽልዎ። ዝመፀእ ክብሪ ረእይዎ፣ ዝመፀእ ክብሪ ረእይዎ። እዚ ምድራዊ ነገር ሊተራሊ ሰብ ኣይቆጥዕኩም። ኣምካ ይበዲሎም ኻ ኣምካ በዲልካ በዲሎም ኻ ኸማ ንቕሬታ በሎ ምንም ምንም ክብረት ተኣክል ክንዚ ቅንጣት ተኣክል ኣይትጎድለካ ነጆኻ። ዓሰርተ ክልተ ሽዑኡ ቤት መቅደስ ክኽፈት እዩ። እዚ ብዙሕ ሚስጢር ዳሓዘ እዩ። ቤት መቅደስ ክኽፈት እዩ። ኣብዚ ሚስጢር ኣሎ ሕጅሮ እዩ። ህገዛና ምስ ርኣየና ተዓባይ ቤት መቅደስ ክትክፈት እያ። ንምንታይ ትኽፈታላ ምበል 13 ክንመፃ ኢና። ታንኪዩ። ቤት መቅደስ ክኽፈት እዩ። እዛ ቤት መቅደስ ታይ እዩ ሚስጢራ ኩልና ንርአያ። የስምሮ ነረ ዓንቶይ ተምሃሮ የዳልዎ ነረ ረይዎ እዚ ቤት መቅደስ እዚ ክኽፈት ርእዩ ድብል ደሎ ንምንታይ ድኽፈት ደሎ እዚ ቤት መቅደስ እዚ ዋይ ንምንታይ ክኽፈት ኣሎ ኩልና ክንርአ ኢና ማለት እዩ። እግዚኣብሔር ዝተመስገን ይኹን። እዚ ቤት መቅደስ እዚ ባይዘወይ ኣብ ራይ ዮሃንስ 19 ካብ ሓደ ሞ ረእይዎ ራይ ዮሃንስ 19 ካብ ሓደ ድሕሪ እዚ ኣብ ሰማይ ከም ናይ ብዙሕ ሰብ ዝበለ ብርቱዕ ድምፂ ሃሌሉያ ፍርዱ ሓቅን ፅድቅን ስለ ዝኾነ ንሱ ናይታብ ምንዝርና ንብዘጥፈት ዓባይ ኣመንዝራ ስለ ዝፈረዳ ንደንባሮት ካብ ኢዳ ስለተፈደዮ ምድሓንን ክብርን ሓይልን ናይ ኣምላኽና ክብሉ ሰማዕኩ። ካልኣይ ግዜ ሃሌሉያ ትካውኑ ዘለኣለም ኣለም ይወፅእ። ሕጂ ረአዩ እቶም 24 ሽማግለታት እቶም 4 እንስሳን ከዓ ነቲ ኣብ ዙፋን ተቐሚጡ ዘሎ ኣሜን እናበሉ ፍግም ኢሎም ሰገድሉ። ንኽድ ካብቲ ዙፋን ግዜ ኣያረእይዋ ካብቲ ዙፋን ኣቱን ትፈርህዎ ንኣሽቱን ዓበይትን ኩሉኹም ባሮት ንኣምላኽ ወድስዎ ድብል ድምፂ ሰማዕኩ። ቨሪ ሲሪስ ክንምለሰ ኢና ድሕር እያ ሕዝዋ ዕብራውያን 11 ፍቕዲ 19 ኦያ እያ ኖ ኖ ኖ ወይት እሺ። እዚ መዓልቲ ዝመቸም ዋላ ሓደ ሰብ ሚስ ክገብሮ ከም ደደ ርግፀኛ እየ። እሺ ራይ ዮሃንስ ክብል 11:19 ራይ ዮሃንስ ክብል 11:19 እታ ኣብ ሰማይ ዘላ መቅደስ ኣምላኽ ከዓ ተኸፍተት፣ ኣብታ መቅደስ እውን ታቦት ኪዳን ተራእየ። በርቅን በርቅታትን ድምፅታትን ነጎዳታትን ምንቅጥቃጥ ምድርን ዓበረድን ድማ ኾነ። እዚኣ መቅደስ እዚኣ ልክዕ ምስ ተኸፍተት በርቂ ኮይኑ ነጎዳ ኮይኑ ረእይዎ ኢኹም፣ ታቦት ከዓ ኣብኡ ተራእዩ። እንታይ እዛ መቅደስ እያ? ዝኸበርኩም ተኸታተልትና፣ ምናልባት ሎም መዓልቲ ክርስቶስ የሱስ ከምቲ ህይወቱ ዝሃበኒ ህይወተይ ክቦ ደሊ እሞ ናይ ንስሓ ጸሎት ክጽሊ ደሊ እትብሎ እዚ ኣነ ዝብሎ ቓል ደድሕረ ድግምናብ ቅድሚ ኣምላኽ ንቕረብ። ጐይታ የሱስ የመስክነካ ኣለኹ፣ ቃልካ ክሰምዕ ግዜ ስለዝሃብካኒ። ኣነ ሓጢኣተኛ እየ፣ ግናኸ ንስኻ ስለይ ክትብል ካብ ሰማይ ከም ዝመጻእካ ከም ተሰቐልካ ከም ዝሞትካ እንተሲእካ እውን ኣብ የማን ኣምላኽ ከም ዘለኻ ብምሉእ ልበ ይኣምን ብኣፈይ ከዓ ይምስክር ኣለኹ። ጐይታ የሱስ ህይወትካ ከም ዝሃብካኒ ሕጂ ልበይ እህበካ ኣለኹ። ስለ ተቐበልካኒ ተመስገን። ሕጂ ኣነ ዳግም ተወሊደ ሓዲሽ ፍጥረት ኮይነ እየ። ብስም የሱስ ኣሜን።